ሰላምታና ንዓኻትኩም ይኹን። ኣብ ዝተፈላለየ ኩርናዓት ዓለምና ብምዃን መደባትና ትከታተሉ ዘለኹም ዝኸበርኩም ተኸታተልትና ከመይ ቀኒኹም? ሓንቲ ካብ ኣካል መደባትና ዝኾነት ትረኻ መርዓት ሓንቲ መዓልቲ ዘርእስታ ብያሲን ሳልሕ ያኒ ዝተደርሰት ልብ ወለዳዊት ዛንታ ኣብ ናይ ሎሚ ትሕዝቶና መበል 18 ክፋላ ሒዝናልኩም ቀሪብና ኣሎና። ከም ወትሩ ንምክትታልኩም ብኣኽብሮት እናዓደምናን ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልናን ናብ ሙሉእ ትሕዝቶኣ ነስግረኩም። ሄለን እተን ዝረኸበተን ገንዘብ ብጠቕላላ ምስ ናይ መሳርሕታ ተሓዊሰን 17,000 ኮናላ። ገና ብዙሕ ከኣ ተረፋ። ወርሓዊ መሃያኣ ንመነባብሮኣ ትሽፍነለን ስለ ዝነበረት ኣብ ግምት ዝኣቱ ኣይነበረን። ቁሩብ እኳ ካብ ሓሳብ እንተተገላገለት ፈጺማ ግን ክትቀስን ኣይከኣለትን። ሓንሳብ ምስ ኣቶ ዘሙይ ዝኣተወቶ ረሳሕ ስራሕ ምንዝርና ብዙሕ ሓጊዝዋ ብምርኣያ ዓይኒ ዓሚታ ነተን ዝተረፈኣ ንምምላእ ሓደ እዋን ራሄል ዝበለታ ኣዘከራ። ራሄል ድሕሪ ስራሕ ወይተር ናይት ከም እትወፅእ እንተኽኢላ ድማ ንሄለን ከተጀምራ ዝመኸረታ ዘኪራ ኣብ ሓሳባ መጸ። ሄለንን ራሄልን ኣብ ስራሕ ምስ ተራኸባ ሄለን እቲ ሙሉእ መዓልቲ ከተመላልሶ ዝወዓለት ሓሳብ ኣካፈለታ። ከምኡ ዓይነት ሓሳብ ክትሓስብ ዘይተጸበየታ ራሄል ሰንበደት። ብምግራም ክትጥምታ ደቓይቕ ሓለፈት። እዋ ሄለን፣ ትማሊ ዶ ኣይኮንኩን ከምኡ ክብለክን ከለኹ ከይትበኣሲ ምሳይ ትብለኒ ዝነበርኪ? ተራስኒ ኢኺ ዘለኺ ምሽ? ኣይኣመነታን። ኣቲ ራሄል ሓፍተይ፣ እመንኒ፣ ይራስነኪ ኣይኮንኩን ዘለኹ። እንታይ እሞ ክገብር? ኩሉ ዕጽው ኢልኒ። ዝተሰከምክዎ ሓደራ ከቢድኒ። በጃኺ ራሄል ሓፍተይ። ክልተ የእዳዋ ዓትዒታ ኣትሪራ ለመነታ። ራሄል ክትኣምን ኣይከኣለትን። ካብ በልኪ ደኣ ደሓን ጸገም የለን። ኣነ ድማ ኩሉ ሽጣራታት ክሕከኪ እየ። ልዕሊ ኩሉ ግን ድፍረት ከድልየኪ። ክንደይ ድማ ኣለዉ ክጋልቡኻ ሓዲሮም ከይደፍዑኻ ዝሃድሙ። ኣዝዩ ብዙሕ እዩ ዘሎ። ገና ነቲ ነውሪ ስራሕ ከይኣተወቶ ማዕረ ክንደይ ከቢድ ምዃኑ ኣረዳእታ። ሄለን ሓንሳብ ስለ ዝወሰነት ከመይ ጌራ ሓደራኣ ትፍጽም እምበር እንታይ የጋጥማ ዘገድስ ኣይነበረን። መኣስ ከ ጥዑም ስራሕ ኣሎ ራሄል? ከመይ ኢላ እዛ ሽግር ትሓልፈለይ እየ ዝሓስብ ዘለኹ። ዘጋጠመ ድማ ኣሚን ኢልካ ምቕባል ጥራይ እዩ። ቆራጽ ስጉምታ ንድሕሪት ከም ዘይመልሳ ገለጸትላ። ክልቲኤን በዚ ተሰማሚዐን ካብ ስራሕ ምስ ተፈደሳ፣ ራሄል ሒዛታ ናብቲ ወትሩ እተምስየሉ ከባቢ ኒያላ ሆቴል ከደት። ውሽጢ ኣትየን ከኣ ኣብ ሓደ ጸግዒ ኮፍ በላ። መጸበዪ ዓማዊል ክኾነን ድማ ራሄል ዳብል ዊስኪ፣ ሄለን ድማ ውዑይ መስተ ኣዚዘን ዝጠልብወን ክሳብ ዝረኽባ ተጸበያ። ራሄል ኣብ ነንበይነን ሓሳብ ሰጢመን ስቕ ኢለን ብምንባረን መዕለሊ ክኾነን በቲ ሓደ፣ ክትፈልጦ ዘለዋ ካልእ እንተለዋ ድማ በቲ ካልእ ንመሓዛኣ ተዳህየታ። ኣስጊላ ዝጸንሐት ራሄል፣ "ኣቤት ሄለነይ" በለት ክትሰምዓ። "ኣብዚ ኮፍ ኢልና ደኣ ክሳብ መኣስ እዩ? ኣበይ ድዮም ዝርከቡ?" ኩሉ ተሓዋወሳ። ውጽእ ኢላ ብዙሕ ከይተጸበየት ነቶም ስምዒቶም ኣብ ኢዶም ዝኾነ ዝራብዕ ነብሳ ሂባ ገንዘብ ግሕጥ ግሕጥ ኣቢላ ክትከይድ ዝነበራ ስእሊ ትጽቢት ምስ ተወሰኾ ዓቕላ ኣጽበበት። ሄሉ፣ ቁሩብ ዓቕሊ ግበሪ። ዝኣኽሎም መምስ ጠዓሙ ንሳ ጥራይ ስለ ትረኣዮም ከይተጸውዑ ባዕሎም ክመጹ እዮም። ተመኩሮኣ ሓጊዝዋ ዓቕሊ ክትገዝእ መኸረታ። ድሕሪ ብዙሕ ትጽቢት ሰብ ገንዘብ ምዃኖም ዝምስከረሎም ኣጓብዝ ሄወን ሓኒቖም ክሓድሩ ኣብ ልክዕ ቦታ ተረኸቡ። ራሄልን ሄለንን ሓሓዲአን ሒዘን ከኣ ኣብ ኒያላ ሆቴል ሓደራ። ሄለን ኣብ ቀዳማይ እግራ ዘይርብርብ ጎበዝ በጺሕዋ ክሳብ ትቖስል ከየደቀሳ ሓደረ። ምስቲ ዝነበራ ድኻም ሓንሳብ ምስ ተራኸበት ቀም እኳ እንተበለት፣ እቲ ምስኣ ዝሓደረ ግን ካብ ልዋም ድቃሳ እናበራበረ ክረኽባ ተካል ብላዕ ክሳብ ትብል ገበራ። ከምዘይሕለፍ የለን፣ እታ ለይቲ ምእንቲ ርእሳ ክትብል ወግሐት። ኣብ ቀዳማይ እግራ ኸኣ ናይ ወርሒ ደሞዛ ዝኣክል 1000 ናቕፋ ሒዛ ገዛ ኣተወት። ብኸምዚ ዓይነት ኣካይዳ መዓልቲ ብመዓልቲ እናተተክአ ሰሙና ቆጸረት። ከምዚ ኢለን መዋእለን ዝነብራ ክንደይ ዓቕሊ ኣለወን? ኣንታ ፈጣሪ፣ ኣቐይመካ እየ ዘለኹ እሞ ጸገመይ ርኢኻ ይቕረ በለለይ። ምእንቲ ስድራኣ ዝኣተወቶ ዝሙት ምሒር ኣበሳጨዋ። እዛ እዋን እንተሰጊረያ እናበለት ፈጣሪ ካብ ጸገማ ከናግፋ ተመነየት። ኣብ ሓጺር ግዜ ሄለን ምስተን ኣብ ከምኡ ዓይነት ስራሕ ዝተዋፈራ ኣዋልድ ክትላለ ከኣለት። ኩለን ነናይ ገዛ ርእሰን ድሕረ ባይታን ጠባይን ዘለወን ክኾና እንከለዋ፣ ሓደ ናይ ሓባር ረቋሒ ከም ዘለወን ክትግንዘብ ኣይተጸገመትን። ገሊአን ብኸምቲ ናታ ብሽግር ነቲ ስራሕ ዝኣተውኦ ክኾና እንከለዋ፣ ገሊአን ግን ደቂ ርኹባት ክንሰንን ዕብዳን መዛንኦን ዘጽደፈንን እየን ዝነበራ። ንሱ ጥራይ ከይኣክል ድማ ግዙኣት ናይ ዝተፈላለያ ወልፍታት እውን እየን። መሕፈሪአን ቀንጢጠን ኣብ ጎዶፍ ስለ ዝደርበያኣ፣ ኣነዋሪ ጸርፍታት ክትጽረፋ እንከለዋ፣ ሓንቲ እውን ትኹን እቲ ህይወት ዘሕንኻ የብለንን። ከምዛ ካብ ሓንቲ ዒላ ዝገለልካየን ዓው ኢለን ዓጸፌታ ኣነዋሪ ጸርፍታት ክትጻረፋ ስክፍታ ዝበሃል የብለንን። ሓደ ሓደ ብመልሰን ኮነ ካልእ ጠባያተን ዝንድሩ ደቂ ተባዕትዮ በሰላ ዝገድፍ ማህረምቲ እውን የስዕቡለን እዮም። ምስቲ ካብ ናይ ኣራዊት ዘይፍለ ናብራ ብምልማደን ግን በሰለአን ንኽሽፍና ብገጸን ኣብ ሓርጭ ከም ዘእተኻየን ንፈውሲ ማሕላ ንቡር መልክዓ ሒዛ ትጸንሕ ኣይትርከበንን እያ። ሄለን ነዚ ኩሉ ዝተብሂላ በታ ጸገማ ክትፈትሕ ሓንሳብ ዝጸደፈታ ሃው ከይትብል ክትጥንቀቕ ከም ዘለዋ ብኣግኡ ተረድኣ። እቲ ስራሕ ሓንሳብ ጸገመይ ክፈትሓሉ ኢልካ ምስ ኣተኻዮ ዘይወፅእ ወልፊ ፈጢሩ ኣብ ጸልማት ዓለም ከም ዘንብር ካብ ሓደ ክልተ ክላለያ ዝኸኣላ ፋይቶት ካብ ዕላለን ምስ ሰምዐት ኣስካሕክሐት። እታ ዝወፈረትላ ምሸት ካብተን ዝሓለፋ መዓልታት ፍልይ ዝበለት ነበረት። ከምተን ካልኦት ደቂ ኣንስትዮ ኣብ ፍርቂ ሰለፋ ዝበጽሕ ሓጺር ጎና ክፋል ኣጥባታ ዘርኢ ተኸዲና ወጸት። እቲ ዝነበረ ዛሕሊ ክገርፋ እኳ እንተጀመረ፣ ዓይኒ ጠማት ስሒባ ብርክት ዝበለ ኣታዊ ንኽትረክብ ብምንባሩ ዕላማኣ ክትጻወር ግድነት ኮና። ንሳ ጥራይ ዘይኮነት፣ ኩለን እተን ዝተረፋ ፋይቶት እውን ዓይኒ ደሌተን ንምስሓብ ከምኡ ተኸዲነን እየን ዝወጻ። ሄለን ነቲ ስራሕ ሓዳሽ ብምንባራ ብዙሓት ዓማዊል ክትስሕብ ከኣለት። ከምኡ ድማ ካብተን ነባራት ብዙሕ ተቃውሞ ይገጥማ ነበረ። ምኽንያቱ ዓማዊለን ከይተረፉ ናብ ኣገጾም ስለ ዝዘሩ፣ ከምዛ ዝመንጠረትለን ብውልቅን ብግሩብን ከፈራርሓ ጀሚረን እኳ እንተነበራ፣ ሄለን ዕላማ ስለ ዝነበራ ምስ ዝኾነት ነገራ ዝደለየታ ብልዙብ መንገዲ ጥራይ ክትከይድ ወሰነት። እንተኾነ ግን ሕልፍ ክብላን ተኣኪበንን ብጸርፊ ሞኻበልኣ። ሓንቲ ንኹለን ኣብ ቦስተአን ተእትወን ዝነበረት ኣርሓ ጡፍ ምስ በለትላ ግን ተጸማምነታ ወዲኣ ፈትያ ክሳብ ትጸልእ ፈፈው ኣበለታ። ካብታ መዓልቲ ጀሚራ ኸኣ ትደፍራ ዘይብላ ብሰላም ክትሰርሕ ከኣለት። ዕላል ሄለን ኣብ እዝኒ ብዙሓት ክበጽሕ ግዜ ወሰደን። ራሄል ነታ ኣርሓ ኮይና ሓሓሊፋ ትጻባኣ ዝነበረት ጓል ሄለን ተሳሂላታ ምስ ሰምዐት ብሄለን ኣመና ኾርዐት። ድሕሪ ደጊም እዛ ኸርናፍ ኣደባ ክትሕዝ እያ ድማ በለት። ራሄል ምስ ኩሉ ድፍረታ ነታ ሄለን ድፋጫ ዘስተየታ ኣመንዝራ ትደፍራ ኣይነበረትን። ንሓያል ሓያል ስለ ዘለዎ ግን ብኹለን ተደፊራ ዝነበረ ተሰማዕነታ ባይታ ዘበጠ። በንጻሩ ኸኣ ሄለን ዝለዓለ ቦታ ሒዛ ተፈራሒት ኮነት። ኣንገሶም ገና ቆልዓ 12 ዓመት እንከሎ እዩ ምስ ወለዱ ናብ ስደት ኣምሪሑ። እቲ እዋን ስርዓት ደርግ ኣብ ልዕሊ ንጹሃን ዜጋታት ጃምላዊ ግፍዒ ዝፍጽመሉ ዝነበረ እዋን ብምንባሩ፣ ወለዱ ንህፃን ኣንገሶምን ምዕባይ ኣሕዋትን ሒዞም ናብ ጎረቤት ሃገር ሱዳን ተሰዱ። ኣብ ሱዳን ንቁሩብ ግዜ ድሕሪ ምጽናሕ ብመንገዲ ሓወቦታቱ ናብ ኣሜሪካ ኣተዉ። እቲ ግዜ ደሓን እዋን ብምንባሩ ቀልጢፎም መንበሪ ፍቓድን ዜግነትን ረኸቡ። ኣንገሶም ከኣ ናይ መባእታ፣ ማእከላይን ካልኣይን ዩኒቨርሲቲን ደረጃ ትምህርቱ ተኸታተለ። ብዓውዲ ስነ ልቦና ብናይ ዶክተሬት ማዕርግ ድማ ናይ ዩኒቨርሲቲ ደረጃ ትምህርቱ ብልዑል ነጥቢ ተመሪቑ ኣብ ስራሕ ዓለም ኣተወ። ኣንገሶምን ኣሕዋቱን ብምዕራባዊ ዓለም ከይተጸልዉ ባህሎምን መንነቶምን ዓቂቦም ክኸዱ ኣልያ ወለዶም ልዑል ተራ ነበሮም። ነዚ ምርኩስ ብምግባር ከኣ ኣብ ልምዓታዊ መደባት ሃገሩ ንምስታፍ ድሕሪ ናይ 30 ዓመታት ስደት ኣብ 2007 ዓመተ ምህረት ፈረንጂ ናብ ሃገሩ ብሰላም ኣተወ። ከምቲ ሓንጺጽዎ ዝመጸ ኸኣ ኣብ ዝምልከቶ ቦታ ብዝተመረቐሉ ዓውዲ ግቡኡ ፈጸመ። ኣንገሶም ብስድራ ቤቱ ዝመጾ ንዝነበረ ናይ መርዓ መረረታት መዕረፊ ክገብረሉ፣ ስድራ ቤቱ ምስ ዘምጽሉ ጓል ዓዱ እኳ ንቡር እንተፈተነ፣ ንበዓልቲ ቤቱ ናብቲ ዝነበረሉ ሃገር ኣሜሪካ ምስ ኣእተዋ፣ ድሕሪ ናይ ዓመት ጻንሖቶም ሓዳሩ ብፍትሕ ተዛዘመ። ኣንገሶም ፍቓድ ወለዱ ክመልእ ዝኣተዎ ሓዳር ብዘይ ዋላ ሓንቲ ፍረ ምብታኑ፣ እቲ ፈለማ እኳ እንተባህረሮ፣ ብዓይነት ዝተምሃረሉ ዓውዲ ጠሚቱ ግን ተስፋ ክቖርጽ ኣይደለየን። ኣብ ኣስመራ እግሩ ካብ ዘንብር ዝተፈላለዩ ኣዕሩኽ ኣጥርዩ ብምንባሩ ግና፣ "ጽቡቕ ሓዳር ኣብተን ንእስነት ርእየን ዝወዳ እዩ ዝርከብ" ዝብል ተደጋጋሚ ዝሰምዖ ዝነበረ ዘረባ ከቕልበሉ ተቐሰበ። ብገለ ኣጋጣሚ ዝተላለየን ብዙሓት ደቂ ኣንስትዮ፣ እቲ ዝበዝሐ ናይ ሓዳር እምነተን ትሑት ምንባሩ ክግምግም ከኣለ። ጽቡቕ ናብራ ዘንብረን ሰብ ክደልያ እንከለዋ፣ ሓዳረን ብገንዘብ እምበር ብፍቕርን ምክብባርን ዝልክዓ ኮይነን ኣይረኸበንን። ብድሕሪ እዚ ብዙሕ ጻዕሪ ካብ ዝተፈላለዩ ሰባት ዝወሰዶም ሓሳባት ጠሚሩ ብዝወሰዶ መጽናዕቲ፣ ኣብታ "ኩሉ ዝረኣየት" እትብል ስነ ሓሳብ ክርዕም ግዜ ኣይወሰደን። ካብተን ደቂ ገዛ ዝብለን ካልእ ኣማራጺ እንተረኸበ ብምባል፣ ካብ ማእከል እሳት ነታ ዘይትነድድ ንምድላይ ፋይቶት ዝርከባሉ ቦታታት ከይተረፈ ክዘውር ጀመረ። በታ ገዛውቲ ከፊተን ብሰለፈን እንጀራ ዝምእርራላ ኣባሻውል ከኣ፣ እታ ንዕኡ እትልክዕ ሄዋን ንምምእራር ወፈረ። እንተኾነ፣ ተስፍኡ ማይ ኮይኑ ተረፈ። እንትርፎ ብውልቅን ብጉጅለን ተኣኪበን ገንዘቡ ክጠባብሕኦ፣ ሓንቲ ንኹነታቱ ዳህሲሳ እትዕወተሉ ሰኣነ። በዚ ተስፋ ከይቆረጸ፣ ኣንፈቱ ናብተን ጽቡቓትን ሰብ ገንዘብን ጥራይ ዝሃድና፣ ኣብ ጎደናታት ኮይነን ሰብኣይ ዝጽበያ ኣቕንዐ። ኣብኡ ከይተረፈ፣ እቲ ኣብ ኣባሻውል ገዛ ዓጼን ዝበልዕኦ ዝነበራ መልክዕ ቀይሩ ኣብ ባራት ረኸቦ። ኩሉ ፈቲኑ ተስፋ ክቖርጽ ኣብ ዝቐረበሉ ግና፣ ህይወቱ እትቕይር ፍልይቲ መዓልቲ ኣጋጠመቶ። ኣንገሶም ከም ኣመሉ ካሪናቱ ዝዓይነታ መኪና መሪሑ፣ ድሕሪ ሰዓት 10 ለይቲ ኣብ ኒያላ ሆቴል በጽሐ። መኪኑ ኣብ ሓደ ጸግዒ ዓሺጉ ናብታ ሆቴል ገጹ ኣቕንዐ። ካብ መእተዊ ማዕጾ ንሸነኽ ጸጋም ብዙሓት ኣመንዝራታት ብጉጅለን ብውልቅን ተኣኻኺበን ሰብኣይ ክደልያ ተገቲረን ኣብ ዝነበራሉ፣ ሓንቲ ርእይዋ ዘይፈልጥ ቆንጆ ጓል ኣብ ዓይኑ ኣተወት። ግዜ ከይበልዐ ብዘገምታ ናብኣ ብምቕራብ፣ "ሃይ" ብምባል ኢዱ ሰዲዱ ንሰላምታ ዘርግሓላ። እታ ንኽትሪኣ ምስታ ሽዑ ደሚቓ ዝነበረት ተፈጥሮኣዊት ወርሒ ክትዳረግ እትኽእል ቆንጆ ጓል ሄዋን ክምስ እናበለት፣ "ሃይ" ብምባል ዘዕግብ ግብረ መልሲ ሃበቶ። "ኣንጎሶም ይበሃል።" ቅድሚ ዝኾነ ምሕታት ስሙ ኣላለያ። "ሕራይ ጽቡቕ፣ ሄለን" በለቶ ክምስተኣ ከየጥፈአት። ኣንጎሶም ክምስተኣ ልቡ ክወግኦ ተፈለጦ። "ካብዘን ናይ ሓንቲ ለይቲ ዲኺ?" ኣመንዝራ ዲኺ ክብላ ስለ ዝተሰከፈ። ሄለን ክምስተኣ ድምጺ ወሰኸትሉ። በበሃህልኡ እናተገረመት ከኣ፣ "ጽቡቕ ኣለኻ፣ መርዓት ሓንቲ ለይቲ እየ" በለቶ ዝያዳ ክርድኦ። "ኦ ማይ ጋድ" በለ ብዘውጽኦቶ ዘይተጸበየ መልሲ ተገሪሙ። ክሳብታ ናይ ሌላ ግዜ ዘይፈልጦ ስምዒት ክወሮ ተፈለጦ። እቲ ተኸዲናቶ ዝነበረት ክዳን በቲ ቁሪ ለቢሳ ኣብ ደገ ምግታራ ምስቲ ንሱ ለቢስዎ ዝነበረ ኣገናዚቡ፣ "እንጀራ ክብልዎ?" እናበለ ብልቡ፣ "ይቕሬታ፣ እሞ ፍቓደኛ እንተኾንኪ ነዛ ለይቲ መርዓዊ ኮይነ ምሳኺ ክሓድር ምደለኹ።" ሕቶ ከጥዕም እንተዘይኮይኑ ስራሓ ምንባሩ ኣረጋጊጻትሉ ነይራ እያ። "እዚ ደኣ እንታይ ሕቶ ደሊኻሉ? እንታይ ኮባ ቀብዴ ቁሪ ዝግረፍ ዘለኹ?" ተሰማምዐት። ንሳ ከይተረፈት ካብቶም ካልእ ብመስተ ተሰኒፎም ስምዒቶም ከርውዩ ዝመጽዋ ፍልይ ምባሉ ተረጋጊኣ ከተዕልሎ ከኣለት። በዚ ምስ ተሰማምዑ ኣንገሶም፣ "እሞ ሄለን፣ ለይትና ክጽብቕ ፈለማ ሓደ ክልተ እናበልና እንተሰተና እንታይ ይመስለኪ?" ነቲ ሕቶ እንታይ ሕቶ ደሊኻሉ ክትብሎ እናተጸበየ። ሄለን ብዘይካታ ብጸገም ኣትያታ ዝነበረት ሕማቕ ስራሕ ካልእ ወልፊ መስተ ይኹን ሽጋራ ዝበሃል ኣይነበራን። እቶም ብመስተ ገን እናጨነዉ ምስኣ ዝሓድሩ ዝነበሩ ኸማን ዘይከውን ኮይኑዋ ትጽመም ነበረት። እታ ለይቲ ኸኣ ኣይኮነን ንሳ ክትሰቲ፣ እቲ ምስኣ ክሓድር ዝተሰማምዐ ኣንጎሶም እንተኾነ እውን ክሰቲ ድሌት ኣይነበራን። "ይቕሬታ ኣንጎሶም ሓወይ፣ ኣነ ወልፊ መስተ ይኹን ሽጋራ የብለይን። እንተኽኢልካ እውን ንስኻ ነዛ ለይቲ ተጸሚምካ ማይ ማይ እናጨነኻ ምሳይ ክትሓድር ምደለኹ። ዓራት ድማ ባዕሉ ከርስነና እንድዩ።" እቲ ዝበላ ከም ዘይትድግፎ ኣነጸረትሉ። ብልዙብ መልሓስ ንሱ እውን ክገድፎ ተማሕጸነቶ።